ኣብ ላይን ዘለኻ መን ክብል? ኣነ ሓይለኣብ። ሰላም ሓይለኣብ። መርሓባ። Go ahead። ኣማን፣ ኣማን። ኦኬ። ኣትየ ምሽ? እወ፣ ጽንሓኒ በል ሓንሳእ። ሕቶኻ ኣብዝሕካ። ኣብ ላይን ዘእትወካ ሕጂ መን ክብል? እወ፣ መን ክብል? ኣነ ተስፋልደት እየ። ተስፋልደት፣ ንስኻ ኢኻ ዓንተ ወይን ኣቲኻ ነርካ ኣብ መንጎ መስለኒ። ተጸበየና ሓንሳእ፣ ሓይለኣብ ኣሎ ቅድሜኻ። ኦኬ፣ ሓራ፣ ሹር፣ ሹር። Go ahead፣ ሓይለኣብ። ኦኬ፣ ኣነስ ናተይ ሕቶ ኣይኮነትን። እዛ ሕጂ ተወልደ ክዛረበላ ዝጸንሐ፣ ኣብኣ ቁሩብ ርእይቶ ክህብ ደልየ። እንታይ እዩ ሲ፣ መብዛሕትኡ ግዜ ዝኾነ ክዝረብ ከሎ ቁሩብ ፍልይ ዝበለ ኣበሃህላ ወይ ድማ ኣገላልጻ ስለ ዝመጽእ፣ ነቲ ሰብ ኣብ ናይ ሕቶ ምልክት ዘእትዎ ከምኡ ይመስል። ሕጂ እዛ ናይ ኪያር ወይ ናይ ፍትዊ ልክዕ ዓብደልማሊክ እዩ ጀሚርዋ። ሽዑ ክዛረብ ከሎ ተባሪዓቶ ኣብ፣ I think ኣብ ናይ ብልዕቱ ተሃሪሙ ገለ ምልታት፣ I think ከምኣ ዝበለ ኮይኑ ተሰሚዕኒ። ካልኦት እውን ከምኡ። ተስፋልደት፣ ፕሊስ፣ ኣቲኻ ኣለኻ ዘረባ እባ ምስ ካልእ ኣይትግበር ኣብኡ። ኦኬ። ሕራይ፣ ኣትዮ። ቀጽል ሓይለኣብ። እወ። እወ፣ ሕጂ እንታይ እዩ ሲ፣ ሰብ ዝኾነ ክዛረብ ይኽእል እዩ። ግን ንምፍላጡ ምናልባት እዞም ናይ ሕክምና ክእለት ዘለዎም ፈሊጣውያን ነቲ ሬሳ እውን ኣውፂኦም ሕጂ እውን ክምርምርዎ ይኽእሉ እዮም። ኣብ ምንታይ እዩ ተሃሪሙ? እሳስ ናይ መጨረሻ ሓቅነት ክግለጽ ይከኣል እዩ። ግን እንተ ደኣ ተዘሪቡ፣ እቲ ሓደ ንምጥቃዕ ወይ ንሓደ ብገበን ምኽሳስ ገለ ብኸምኡታት ኣይመስለንን። ዝኾነ ሰብ ነናቱ ርእይቶ መስል። ሕጂ ንኣብነት ጽብቕቲ ሕጂ ተወልደ ዝተዛረባ፣ እቲ ናይ ከተማ ስራሓት ኩሉ ግዜ ናይ ምስጢር ስለ ዝኾነ፣ ንየማን እንዳኸድካ ንጸጋም ከም ዝኸድካ ኢኻ ትምስል። ኣብ ቦርቦሬላ ተቐቢሩ ክበሃል ከሎ ኸኣ ምናልባት ጸላኢ ክሰምዖ ስለ ዝኽእል፣ ኣብ ክንዲ ደቀምሓረ ከይዱ ነቲ ዓዲ ብጽብጽ ዘብላ ኣብ ቦርቦሬላ ፈቲሾም ኩሉ ክዓትዎም ይኽእሉ እዮም፣ ውጭ ሬሳ እውን ኣይክረኽቡን እዮም። ሕጂ ንምስጢር ዝዓለመ ኣበሃህላ ክኸውን ይኽእል እዩ፣ which is good፣ ጽቡቕ ከማን፣ ምኽንያቱ ኣሰራርሖም ብምስጢር ስለ ዝነበረ። ግን እታ ናይ ስዉእ ኪያር መስዋእቲ መብዛሕትኡ ግዜ ክትመጽእ ከላ፣ ዝተፈላለየ፣ ንኣብነት ኣብ ርእሱ ተሃሪሙ ኢሉ መሓሪ፣ ምኽንያቱ እቲ ሬሳ ስለ ዝረኣይዎ ማለት እዩ። ዓብደልማሊክ እውን ኣብ ብልዕቶ ከም ዝተሃረመ ገሊጹ። ካልኦት እውን ከምኡ። ስለዚ ሓደን ሓደን ንምጥቃዕ ወይ ብገበን ንምኽሳስ ዘይኮነ፣ እቲ ነገር ኣብ ከመይ ተሃሪሙ፣ መን ሃሪምዎ፣ መን ሃሪምዎ እቲ ዳሕራይ ዝመጽእ እዩ፣ ኣብ መርመራ ክኣቱ እዩ። ድሓር ኣክቹዋሊ ነቶም ናይ ከምኡታት ዓይነት ክእለት ዘለዎም ክኢላታት ንሳቶም ክገልጽዎ ይኽእሉ እዮም። ኦኬ፣ መደምደምታ ግበረላ ካፖ። እወ፣ ንሕና ግን ብዝኾነ ክንዛረብ ንኽእል ኢና። ስለዚ ከም ንምጥቃዕ ንውልቀ ሰባት ገለ ጌርናስ ኣይንውሰዶ። ኣይንውሰዶ። Very good. All right. Thank you ካፖ። መርሓባ። ተስፋልደት። መርሓባ፣ መርሓባ። ሰላም፣ ከመይ ቀኒኹም ኩልኹም? ኣማን። ኦኬ፣ መጀመርያ ኣብታ ናይ ፀሃየ ባምቢኒ፣ ሶሪ፣ ኣበይ ፃው ከም ዝነበርካ ይፈልጥ፣ ከም ዝበልክዎ ናይ መርየም ናይ ኣስራት ክፍለ ተደኣ ኮይኑ፣ ሓሙሽተ ወይ ሽዱሽተ ተጋደልቲ ሒዙ ኣስራት ክፍለ እንደ ኢለ ነይረ። ስለዚ ንስኻ እውን ኣብኡ ምንባርካ ሕጂ ክገልጸለይ ክኢሉ እሞ፣ ዝኾነ ኮይኑ ጽቡቕ ኣብሪህካዮ ናታትኩም ማለት እዩ፣ ናይ ፀሃየ መርየም ናይ ኩሎም ምስኡ ዝነበሩ። ኣብዚ ናይ ኪያር ዝምልከት፣ ናይ ኣብርሃለይ ዝምልከት፣ እንታይ እዩ፣ ንሓደ ነገር ብርእይቶ፣ ንሓቂ ብርእይቶ ወይ ብመግለጺ ኣይትቕይሮን ኢኻ። እንታይ ደኣ ብጭብጢ ኢኻ ትቕይሮ። ሕጂ ምስቲ ኩሉ እንታይ ሽሙ እንዳተሰማማዕኩ፣ ናተይ ተመክሮ ከኣኒ ትዕዝብቲ ማለት፣ ትዕዛብታዊ ተመክሮ፣ ኣብ 95፣ ኣብ 75 ዓመተ ምህረት ከሰላ ኣትየ ነይረ፣ ሓቢረኩም ንሓወይ ሒዘ ማለት እዩ። በዚ ኣጋጣሚ ድሕሪ ጉባኤ ዓንደኣብ ገረመስቀልን ዑመር መሓመድን ዘለዎ ኣጋጣሚ ዕላል ኣብቲ ደባይዋ ናይ ከሰላ ንዛረብ ማለት እዩ ብሓፂሩ። ሕጂ ብዘይካ ዓለም እቲ ኣብቲ ግዜ እቲ ኣነ ዕድመይኒ ተመክሮይ ንእሽቶ ስለ ዝነበረ ካብቲ ዝዝረብ ዝነበረ ንፅን ንብል ነረ እምበሪ I was not actively ናይቲ ጉዳይ ፓርቲሲፓንት እውን ኣይነበርኩን ብዘይካ ዓለም። ግን እንታይ ሰሚዐ ብጭብጢ ዑመር መሓመድ፣ ኩልኩም ፈጭኩም ኣለኹም፣ እቲ ጀነራል ይልማ ክኸተል ዝተታሕዘ ማለት እዩ። ኣብርሃለይ ከም ደግድዖ እዩ ክምስክር ሰሚዐዮ። ዓንዲ ኣብ ገረ መስቀል ከዓኒ ንሓወይ እውን ከምኡ ዓይነት ተመሳሳሊ በብርሃለይ ክድዓትን ጥልመትን ኣጋጢምዎ ኢሉ ከዓ ክዛረብ ሰሚዐ እየ። ኣብ ቅድሚ ብዙሓት ሰባት የለኩም ሓፂሩ። ሕጂ ንሓደ ሰብ ብፍቶትኒ ዝመስለካ ደይኮንካ ነፃ ትህቦ ወይ ከዓ እንተወንጅሎ፣ ኣብርሃለይ ብናተይ ርእይቶ ትረንድ ቀጻሊ ናይ ጠጠራ ናይ ተጦር ጠባያት ኣለዎ ብሓፂሩ። ኣብቲ ናይ ሕድራይ መግለፂ እውን እንተደይተጋግየ እታ ፎረንዚክ ቴስት ተገይሩ እውን እታ ጥይት እውን ናይ ኢትዮጵያ ጥይት ከም ዘይኮነት ቀቲላቶ እዩ ዝሕብር እቲ ናይ ሕድራይ መግለፂ ከም ሰማዕክዎ። ስለዚ እዚ ጉዳይ እዚ ክፃረ እንተ ደኣ ኮይኑ እቶም ብሂወት ዘለኹም ብቐረባ ኣብቲ ጉዳይ ተሳተፍኩም ናይ ፈዳኢን ብፆትና ጀጋኑ ነንሕድሕድኩም ተራኺብኩም let's make it clear። ሕባእ ስርዕ ስናዕ ዝኾነ ኣርቲፊሻል ታሪክ ዘይኮነ ዘድልየና ሲ ንሕና ነብርሃለይ ከነወንጅል ወይ ከዓ ንኻልእ ከነፀብቕ ዘይኮነስ ብፆትና ዝተሰውኡሉ ዕላማን ዘጋጥመና ዝነበረ ዕንቅፋታትኒ ብድሆታት እውን ዳብል ኤጀንት ኮይኖም እውን ዝሰርሑ ነይሮም ኣብ ዝተፈላለዩ መድረኻት፣ ንምሳሌ ብቃልሲ ወይዘር ህዝባዊ ሓይልታት ዝለኣኮም ወይ እውን ካልእ ዝለኣኮም እዚ መሓሪ ዝብሎ ዝነበረ እውን how is that possible ብሓፂሩ ከመይ ጌርካ እዩ ክኸውን ዝኽእል? ኣብርሃለይ ክፍለ ህዝባዊ ሓይልታት ሒዛቶ ሲ ኣነ ሲቪልያን እየ ኢሉ እዚ ቆልዓ ስለ ዝኾነ ኢሎም በይኖም ገሊሎም ንስዒድ ሳልሕ ቀቲሎም መፅኦም ከም ቆበት ሓደ ወገን፣ በቲ ሓደ ወገን ከዓኒ በይኖም ተጋይዞም ክሰድዎ ከለዉ እውን ኮሽን ማርክ ናይ ሕቶ ምልክት ኣየንብር እንዶ ዝብል ሕቶ ንመጻኢ ተገደፍና ዝሓሸ ኮይኑ ስምዓኒ። ካብኡ ንላዕሊ ዝዛረበ የብለይ። Thank you. Right, thank you. 88.1 CKD Voice of Eritrea። ካብ ዝተባህለለ ዘረባ ምናልባት ንእሽተይ ርእይቶ ተሃልዩካ መሓሪ። መሓሪ ጋሪ ኣለኻ ዲኻ? ኣለኹ። ሰምዓኒ ኣለኻን? እወ፣ እሞ ሓተካ ጸኒሐ። ምናልባት ርእይቶ ተለካ ካብዚ ክዝረብ ጸኒሐ ኢለካ። እወ፣ ኣለኒ ናዝ፣ ብፍላይ ኣብታ ናይ መን ኢኻ ዝበልካ ባምቢኒ ያ። ወይ ፀሃየ? እወ፣ ሓንሳ ጽንሓኒ እስከ፣ ሓንሳ ጽንሓኒ። ኣብ ላይን ዘእተኹ መን ክብል? ኣነ ሓድጉ እየ። ካበይ ኢኻ ትብል ዘለኻ ሓድጉ? መርሓባ። ክጸንሕ ዶ? ካበይ ኢኻ ትድውል ዘለኻ? ኦ፣ ካሊፎርኒያ። ክትጽበ ትኽእል ዶ ቁሩብ ተይስጋዕ? እወ፣ እወ። ኦኬ፣ go ahead። ሕጽር ቢልካ ተመልሲ። ኣነ ሕጽር ኣቢለ ኤግዛክትሊ እቲ መዓልቲ ኣይርዳእንን እምበር ሰፕተምበር እዩ። ህዝባዊ ግንባር ከኣ ኣጉስት እያ ደይባ። ኣብ መጨረሻ ናይ ኣጉስት ዕለት 21 ብናይ ሓበሻ ኣቋጻጽራ ኣቢለ እየ ከማን እቲ ናይ መዓልቲ ውግእ ነይሩ ማለት እዩ። ስለዚ ኣብኡ ደይቡስ ኣብቲ ናይ ስምረት ዘሎ ዝነበረሉ ሰዓታት ኣብዛ ሰዓት እዚኣ ምስታ ናይ ወከዛገር ውግእ ኣብዛ ሰዓት እዚኣ እዩ ተኽለኣብ ተሰዊኡ። ኣብቲ ተወልደ ዝብሎ ዝጸንሐ ግን እንታይ ንምባል እየ፣ ኣነ ኣልዓልክዎን እቲ ጉዳይ ምስ ተላዕለ ግን ቀንዲ ከማን ዘገደሰትኒ ከማን እታ ባርበሬላ ትብል ምስ ሰማዕኹ እየ ከማን ታሪኸ ኣነ ኣብዚ ናይ ናዝ ሬድዮ መልሲ ሂበሉ። ስለምንታይ ዘይኮነ ስለ ዝኾነ። ሕጂ ብዙሕ ስቶሪታት ኣሎ እንድዩ፣ ግን we have to understand why ተባሪዓ። ተባሪዓ ሽጉጥ ወዲቓስ ብልዕቱ ድያ፣ ገጹ ድያ ብዘየገድስ ዋላ። Common sense we have to use። እቲ ኮንዲሽን ዝነበረ ከዓ ዳሕራይ ዓብደልመሊክ ከማን ተዛሪቡኒ፣ ከምዚ ኢሉኒ፣ ከምዚ ኣጋጢሙኒ ኢሉ እውን ዝገለጸልና የለን። ግን ኣብቲ ኮንዲሽን ኣነ ግን ዘጠራጠረንን ኣበሃህላ ግን ሕቶ ናይ ወዲ ገረመስቀል ንዓና እዩ፣ ናይ በረኸት ማለት እዩ። በረኸት ንዓና ክሓተና ከሎ መቃብሩ እውን ከይዱ ክርእያ ከሎ ከምኡ ኣጋጢሙኒ ኣይፈልጥን እዩ። ተጋደልቲ ማለተይ ዝፈልጦ የብለይን፣ ግን ክሓተኒ ከሎ ዋላ ንዓይ ከይሓደገ ንበይነይ ገይሩ ክሓተኒ ከሎ there is something there። ብድሕሪኡ ግን እቶም ዝፈልጦም ከዓ ካልእ ኢንፎርሜሽን ዝሃቡን እውን ኣለዉ። ግን እቲ ቀንዲ ጸገም ግን እንታይ እዩ መጺኡ? እዛ ጉዳይ እዚኣ ምስ ተጻረየት ነይራ። ተኽለኣብ ግን፣ I mean፣ በረኸት ስለ ዝተሰውአ ግን ኩላ ፋሕ ኢላ። ሓምዳኣብ እውን ኣነ ብዝሰምዖ ንገዛእ ርእሰይ ክሳብ ፈጻሚ ሽማግለ በጺሑ እዩ፣ ኣባል ገዛዊት ባይቶ እዩ ነይሩ እሱ። ናይ ሓወይ ኩነታት ግለጹለይ፣ exactly what happened ዝብል እውን ነይሩ እዩ። Right. So፣ እዚ እየ ክገልጸልኩም ደሊ። ንኣብነት ኣብታ ማኪና ዝነበረ እውን ታረቀ ብኣካል ንዓይ ዝበለኒ ካልእ እዩ፣ ካልኦት ዝበሉኒ ካልእ እዩ። ስለዚ ኣብቲ ስቶሪ ኣይኮንኩን ኣነ፣ ግን ኣበይ ከም ተቐብረን እንታይ ከም ዝነበረን ንምግላጽ ኢለ ጥራሕ እየ ኣምጺኤዮ። All right, thank you። ሓድጉ። ኣይዋ፣ ሕጂ ኣይዋ፣ ብዙሕ ናይ ኣብርሃለይ ብዙሕ ግዜ እንድየ ዝዘረብ ዝስማዕ። ሕጂ ከምዚ ሓውና ተወልደ ክብሎ ዝጸንሐ፣ ብኡ ጥራሕ ንፈልጦ ኣይንኽእልን ኢና፣ ኖ? ክልተን ሓደን ሓደን ደሚርካ እኮ ክልተ ኢኻ ተምጽኦ። እዚ ናይ ሰብ ዝተሳትፎ እንታይ እዩ ነይሩ? ሕጂ ንኣብነት፣ እቲ ወዲ ገብረመስቀል እታ ማኪና እሱ እዩ ሒዝዋ ነይሩ። እታ መውቃዕቱ የማነይቲ እግሩ እያ፣ ጸጋመይቲ እግሩ ኣይኮነትን ነይራ። ከመይ ግና የማነይቲ እግሩ ተሃርሞላ እሞ ንዕኡ ኣብ ቅድሚት ኮፍ ኢሉ ዝነበረ ኸኣ ንሱ ምስኡ እዩ። ካልኣይቲ፣ ሓውና ዑመር፣ መን ሽሙ እዚ ንጀነራል ክቐትል ከሎ ዝተሃርመ፣ ኣብታ ዓመልያ እቲኣ ንሱ ኣይተመደበን ነይሩ ኣብርሃለይ። ግን ከም ኣጋጣሚ መጺኡ ዑመር ከኣ እግሩ ተሃሪሙ ብኣ። ሳልሰይቲ ናይ ዘለቀ ኣብኣ እውን ኣይተመደበን ነይሩ። እወ፣ ናይ ዘለቀ። ሕጂ ንሱ ኣብኣ ኣይተመደበን ነይሩ፣ ግን ይመጽእ እዩ። ኣብ ርእሲኡ ከኣኒ ኣብ ዝነበርካ ንበር፣ ግደፍ ዶ ኣብ ጀብሃ ነይርካሲ፣ ኣብ ሻዕብያ ከማን፣ መዋእሎም ምስ ኢሳያስ ዝወጹ ተጋደልቲ ብሪጋደር ጀነራል ዝበጽሐ የለን። ሕጂ እንታይ እዩ፣ ናይ ክስቶ ከኣኒ ናይ ወዲ ገብረመስቀል ከኣኒ እታ ጥይቱ ኣብቲ ግዜ እቲ ሶቭየት ሕብረት ኣብ ኢትዮጵያ ኣትያ ስለ ዘይነበረት፣ እቲ ጥይት ናይ ካላሽን ኢትዮጵያ ኣይነበረን። ናይ ፖሊስ ኣውቶፕሲ ዝገብሩ ነይሮም ስሩዓት፣ እሳቶም ከኣ ነቲ ነገራት ርእዮሞ እዮም። እዚ ጥይት እዚ ናትና ኣይኮነን ኢሎም እዮም። ሕጂ እዚ ናይ መጨረሽታ፣ ዓብደላ እድሪስ ዝጸሓፋ መጽሓፍ ኣላ። ብዓረበኛ፣ ክፍል ብትግርኛ ገሊኦም ተርጒሞማ ሕጂ ክኾኑ ወይ ኣብ እንግሊዝ። ንሱ እንታይ ዝብለካ፣ ንጀብሃ ዘጥፍእዋ፣ መልኣከ ተኽለን ቶቲልን እዮም። ቶቲል ጌና ኣብ ሜዳ ከይተሰለፈ ከሎ እዩ ኣብታ ውድብ ናይ ሻዕብያ ኣትዩ ዝነበረ፣ ኣብ ገዳርፍ ከሎ። መልኣከ ተኽለ ከኣኒ ዋላ ብበዓል ሕድራይ ዝመጽእ ዝነበረ ሪፖርትታት፣ ዋላ እዚ ናይ ፍጹም፣ መን ሽሙ ፍጹም፣ ናይ ዶክተር ፍጹም ኣማውታ፣ ኩሉ ገለመታት መጺእዎ እዩ ኖኒ፣ ሸለል እዩ ዝብሎም ነይሩ። ስለዚ ሓደን ክልተን ኩን ኣየድልዩን። ኣብርሃለይ at the same time ምስ ሰለስተ ሰብ ዝሰርሕ ነይሩ፣ ምስ ኢትዮጵያ ነይሩ፣ ምስ ሻዕብያ ነይሩ፣ ምስ ጀብሃ ነይሩ። እሳ ትዝረብ እያ፣ ጽቡቕ ኣለኻ። ያ፣ ኖ፣ እሱ እዩ ነይሩ። ኣብ ምንጭ ካልሲ ብርጋዴር ጀነራል ዝበጽሕ ተጋዳላይ ናይ ሻዕብያ ከማን የለን ብዙሕ። ኣብርሃለይ ብርጋዴር ጀነራል ድዩ ሕጂ? መን? ኣብርሃለይ? ብርጋዴር ጀነራል ኣብርሃለይ ክፍለ። ዋ፣ ኦኬ። ሓቁ እዩ። ዳሕራይ ከኣኒ እዚ ናይ ወዲ ዘርኤ፣ ኣጠፋፍኣ ናይ ወዲ ዘርኤ፣ ገብረብርሃን ዘርኤ። ሑመራ ዝኽጠፍኡ ከሎ ገብረብርሃን ዘርኤ፣ ንሱ ቆንስል ናይ ኤርትራ ኮይኑ ኣብ ትግራይ እዩ ኣሚን ተመዲቡ ነይሩ። ስለዚ ሲ ነቶም ክሳይ ንገድፈሎም ነቶም ተመራመርቲ። እዚ ባዕልኻ እዚ ኮንክሉዥን ውሰዱሉ ኖኒ። እወ። እወ፣ ሕጂ ከመይ ገይረ እታ ማኪና ተዘይተጋግየ፣ እታ ማኪና ናይ ሒዘማ ነበሩ ናይ ጓል ጋንዲ እያ ነይራ፣ ተዘይተጋግየ ሕጂ ምስቲ ግዜ ምንዋሕ። እወ፣ እዚ ንዓዓ እቶም ናይ ኢትዮጵያ ሴኪሪቲ ንዑ ምስ ረኣይዎ ፈልጥዎ እዮም። ደጃል ፈሎ ክገብርዎም ጀሚሮም። እወ። እሱ ኣብ ቅድሚት ኣሚን ተሰቒሉ፣ ኣንዳብ ከኣኒ፣ ኣሚን፣ በረኸት ከኣ እግሩ ተሃሪሙ፣ የማነይቲ እግሩ። ሕጂ የማነይቲ እግሩ፣ እቲ ጥይት በየን ብደገ እንድሕር ተኩሶምሉ ሲ፣ ከመይ ገይራ ንዕኡ ክሃርሞ ዝኽእል? እንተ ደኣ ብወገን የማን ተኩሶም፣ ነብርሃለይ ክረኽብዎ ኣለዎም፣ ኖ? ማኪና ዝውር እሞ ኢማጂን ግበር ባዕልኻ። እንድሕር ደገ ሃሪሞምኻስ ሞስት ፕሮባብሊ እቲ ቀዳማይ ጸጋማይ ጎንኻ ኢኻ ትህረም ዘለካ። ትሩ። እወ፣ ንሱ ግን የማናይ ጎኑ እዩ ተሃሪሙ። ኣሚን የማናይ እግሩ እዩ ተሃሪሙ። መዓት ምስጢራት ኣሎ፣ ሓድጎ ሓወይ ዘይንፈልጦ ብዙሕ፣ ብዙሕ ምስጢራት ኣሎ። እወ፣ ነዚ እኮ ምድማር እኮ የድሊ። ሓደን ሓደን ደሚርካ እኮ ኢኻ። እዚ እኮ እዚ ናይ ኢንቨስቲጌቲቭ ክሳይ ነኒ። ዳሕራይ እወ። ካብቲ ኣብቲ መጨረሽታ ከዓኒ ሚሽን ኣኮምፕሊሽ ተባሂሉ፣ ካብ ብርጋዴር ጀነራል ተባሂሉ። ቀሊል ነገራት እዩ። ያ። እወ፣ ሕጂ I hear you። ወይ ባሮይ ከዓኒ እዚ ዝብሎ ዘሎ ኩሉ ግዜ፣ እሱ ዝብሎ ዘሎ ኣነ ኣብቲ ቦታ ነይረ፣ ጽቡቕ ገልጸሉ፣ እቲ ገዝኦም እፈልጦ እየ። ኣነ እውን ንስማረ ክመላለስ ከለኹ ገዝኦም ዘይኮነሲ፣ ኣብ ካልእ ገዛ ኢና ንኣትው። ነናትካ ገዛ መእተዊ እውን እዩ ዘለካ፣ ግን ኣብኡ ጽቡቕ ገይረ እየ ዝፈልጦ። እቲ ገዛ፣ ገዛ እንዳ ተጋደልቲ እዩ ነይሩ። ብዛዕባ እውን ኩሉ እቲ መሳርያታት ናይ በዓል ኣብርሃም፣ ኣብርሃም መእተዊ ኣብኡ እዩ ነይሩ። ኣነ ግን ናብ ቦይ ተዛረ ዝበሃል እየ ዝኣቱ ነይረ። ሕጂ እዚ ኣብርሃም ኣንቶኒዮ፣ እታ ውግእ፣ ወጊኣ ክትመጽእ ከሎ፣ ኣብርሃም ኣንቶኒዮ ክህረም ከሎ፣ ኣነ ካብ ኣስመራ ገንዘብ ዝተኣከበን፣ ኣፋውስን ገንሳትን ሒዘ መጽየ። ሽዑ ናይ ከተማ ክዳን ስለ ዘለኒ ወዲ ዓዲ ተመሲለ ኣብቲ ክስታይ ኣትየ። ስዒድ ሳልሕ ሃዲሙ ከይዱ። ቀጽሎ ጥራሕ በሎ ነቲ ወዲ ግን ናይ ኣብርሃለይ ብዘየጠራጥር ሰብ ናቱ ኮንክሉዥን ክወስድ ኣለዎ። ያ። ታንክ ዩ። ታንክ ዩ። ኦኬ፣ ኣብ ላይን ዘለኻ መን ክብል? ኣነ ሓይለኣብ። ሓይለኣብ፣ ኦኬ። ያ፣ እዚ ሕጂ ኣትዩ ዝጸንሐ መን እዩ ሽሙ? ሓድጉ። ሓድጉ። ያ፣ ኦኬ። ሓንቲ፣ እታ ሕቶ ዳርጋ ናብኡ እያ። ሓንቲ እታ ናይ ዓብደላ ጽሒፍዋ ገለ ዝብሎ ዘሎ፣ ኦፍ ኮርስ ብዓረብኛ ኢሉ። I wish ኣብ ትግርኛ ወይ ኣብ እንግሊዝኛ ንሱን ከምኡ እዩ ዝበሎ፣ ምናልባት ትግርኛ ትንበብ ትኸውን ብላ ኣሎ። ኦኬ። ትርጉምዋ። ትርጉምዋ እሞ ኩልና ምፈለጥና እንታይ ኢሉ እውን ምሰማዕን ምፈለጥና። ሓደ፣ ኣብዚ ንተጋድሎ ሓርነት ኤርትራ ቶቲልን፣ መልኣከን እዮም ኣጥፊኦማ ገለ። እዚ ንዓይ ከላም ፋርቕ እዩ። ብናተይ፣ እሱ ናቱ ከም ቅድሚ ሕጂ ሰሚዕካ ኣይትፈልጥን እዚ? ሓንሳብ፣ ሓንሳብ ጽንሓኒ። እቲ ሓቅነት ንሱ ድዩ ኣይንሱን፣ እዚ ክንምርምሮ ኣለና። ሓደ፣ እንታይ እዩ እቲ ሽግር ነይሩ? You know፣ እንተ ደኣ እቲ ውድብ እፈልጥ ነይሩ፣ ብፍላይ ቶቲል ካብ፣ ኣነ ቶቲል፣ እከላኸለሉ የለኹን። ግን እንተ ደኣ እቲ ውድብ እፈልጥ ነይሩ ኮይኑ፣ I mean, we talking about ሓደ ዓብዪ ውድብ ኢና ንዛረብ ዘለና። እንተ ደኣ እፈልጥ ነይሩ ኮይኑ፣ እቲ ምክትል ኣቦ ወንበር ኮይኑ እናኸደ ከሎ፣ እሞ እቲ ውድብ እንተ ደኣ እፈልጥ ነይሩ ኮይኑ፣ እቲ what's going on here? ውድብ ክፈልጥ ኣይክእልን እዩ። ሓይለኣብ ኣብ ካልእ ኣይትውሰዳ እዛ ጉዳይ። No, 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 no. ያ፣ ያ፣ ሓንሳእ ኣብ ካልእ ትወስደ ኣለኻ እዚ ጉዳይ እዚ። ውድብ ከይፈልጥ ይኽእል እዩ። እዚ ሰብ እዚ ካብ ቀደም ኣብ ሻዕብያ ምዱብ እዩ ነይሩ ይብልዎ ኣለዉ። ብውልቀ ሰብ ዝፈልጥዎ ሰባት ብጥርጠራ ክህልዉ ይኽእሉ እዮም። ውድብ ብዓቢኡ ግን እንዳፈለጠ ምክትል ኣቦ ወንበር ኮይኑ፣ ናይ ሻዕብያ ኣባል ኮይኑ ክገድፎ ከም ዘይክእል እዚ ሓደ ፍሉጥ እዩ። ኦብቪየስ እዩ እዚ። እሞ እንታይ ንምባል ምስለካ፣ እቲ ውድብ ዓብደላ እድሪስ፣ I think he's trying to defend himself። ኣነ ብናተይ ተኣሽሙ defend himself እየ ዝብል ዘለኹ። እንተ ደኣ እቲ ውድብ በዞም ክልተ ሰባት እዚኦም ኮይኑ ጠፊኡ ሲ፣ እቲ ሪያሊቲ ሲ ኣብኡ ገጹ ኣየምርሕን እዩ። እወ፣ እወ፣ ንኣብነት መብዛሕትና ሕጂ ዓብደላ እድሪስ ጥፊእዋ እንጀባ ኢና ንብል። እቶም ካልኦት ቨርዥን ከኣ ካልእ ቨርዥን ይምጽኡ። ነናቱ ርእይቶ ሰብ ኣለዎ። ኣነ እዎ እሞ፣ እንዶ፣ ኣነ እኮ እንታይ እቲ ቀንዲ ተኣሽመ መስለካ? ኣነ እዛ ናይ ዓብደላ እድሪስ መጽሓፍ ተጻሒፋ ገለ ሰምዕ እንድየ። I wish ብትግርኛ ወይ ብእንግሊዝኛ እንተ ትትርጎም እሞ፣ ኩልና ከም ፈለጥና እሞ፣ እቲ፣ ምኽንያቱ፣ እቲ ንሱ ዝብሎ ዘሎ፣ of course፣ ዝሓውና ኣንቢብዋ ክኸውን ይኽእል እዩ ነታ መጽሓፍ፣ ካብኣ ተመርኲሱ እውን ዝዛረብ ዘሎ። ግን፣ እቲ ሓቂ ንምፍላጥ ሲ ከምኡ እንተ ዝርከብ ጽቡቕ ነይሩ። እንተዘይኮይኑ፣ Hopefully፣ ናይ ቶቲል መጽሓፍ እውን ወጺኣ ኣላ። ርኢኹማ እንተኾንኩም፣ ኣነ ጽሑፍ ርእየ ኣለኹ። እሳ ርኢናያ ኢና፣ ኣንቢብናያ ኢና፣ ዋላ ኣንቢበያ እየ ኣነ እውን ኣንቢብናያ። ናብ ብዙሓት ሰባት እውን ተኻፊላ፣ ብሓደ ሓውና መጽያትና፣ ኣብ ብዙሓት ሰብ እውን ኣዘርጊሕናያ ኢና፣ PDF መልክዕ ገይራ ተላኢኻ። ኦኬ። ኣብኡ ሕጂ እንታይ እዩ ዝብል፣ ተጋድሎ ሓርነት ኤርትራ ከመይ ኢላ ከም ዝተመስረተት፣ እቲ ዝነበረ ምንቅስቃሳት ናይ መጀመርያ ቅድሚ 61 ናይ ሓራካ ገልምታት ገለ እንዳበለ ድሓር ኣብቲ ውሽጢ ዝነበረ ጉዕዞታት ናይቲ ውድብ እያ ትገልጽ። ዳርጋ ኣብ ብዙሕ ነገራት መብዛሕትኡ ሰብ ክሰማማዓላ ዝኽእል እያ፣ ግን ኣብኡ ነይረስ ኣይብልን እዩ። So ንምባል ኢለ እታ ናይ ኦኬ። Thank you. 88.1 CKDU. Thank you, Capo. 88.1 CKDU, Voice of Eritrea. ድሕሪ 4 ደቂቕ ተዛረብ ኣብ ዝብል ጉዳይ ክንኣቲ ኢና። ኣብ ተዛረብ ጉዳይ እንዳኣተና ከለና ሰብ ኣቲኻ ኣለኻ፣ መን ክብል? ኣነ ሕድራ እየ። መርሓባ ካፖ። ቀጽል በል። ከመይ ቀኒኹም? መሓሪ መጀመርታ የመስግነካ። ናብዚ ዝበጻሕካ ሓደ ካብቶም ናይ ዊትነስ ናይዚ ሓንሳ ሓንሳብ ዘጠራጥር ዘረባታት ንስኻን ኣቦኻን፣ ኣቦኻ ሓሊፉ ኣሎ። ንስኻ ካብቶም ዊትነሳት ኢኻ። እቲ ተደጋጊሙ በዚ ዶ፣ በዚ ዶ፣ በዚ ዶ ዝብል፣ እቶም ዝረኣዩ፣ እቶም ዝገበሩ፣ እቶም ዝበዝሑ ህልዋት ስለ ዘለዉ፣ ንሱ ከዓኒ እቲ ብፍላይ እቲ ሽግር እኮ ኣብ ውሽጢ ጸጥታ እዩ። ኣብ ኮለንተባይ ዝነበርና፣ ተወልደ ነርካ፣ ካልኦት እውን ብዙሓት ዝነበሩ፣ እዚ ተላዒሉ ነይሩ። ኣብ ናይ ጸጥታ ሰሚናር ዝነበረሉ ግዜ። እቲ ፍልልይ ዝተገምዐ እዩ ነይሩ፣ ኣብ መንጎ ክልተ ዝተገምዐ እዩ ነይሩ። ምስ ጥቕሚ ይኹን ብዘይ ጥቕሚ ይኹን፣ I don't know፣ ዝተፈለየ ነይሩ። እዚ ድሓረይ ዝግበር እቶም ሰከንድ ሃንድ ዝሰምዑ ካልእ ነገር እዩ። ግን እቲ ርእይቶታት ዝተገምዐ እዩ ነይሩ፣ ዝፈልጡን ዘይፈልጡን ነይሮም እንታይ ዝበሃል። ሕጂ እዚ ተኻኽ ከብል እዩ። ኣብ ናይ ዘርኡ መጽሓፍ ግን ክሊር ዝኾነ ንለባም ኣምተሉ ዝዓይነቱ ወፂኡ ኣሎ እቲ ሓቂ። ረኣይዎ። እዚ ሓደ ሓውና ሓድጉ ሽሙ ክገልጾ ዝጸንሐ ኣብ ናይ እንዳ ዘለቀ ዝተገበረ ዘይነበረ ልክዕ ከምቲ ክዳኖም ተኸዲኑ ኣብኡ ነይሩ። ኣብ ይልማ ክህረም ከሎ፣ ሻምበል ይልማ ክህረም ከሎ ዘይተመደበ ከምቲ ናቶም ኮይኑ ምስቶም ኢትዮጵያውያን ኮይኑ ኣብ ዕግርግር ይብል ነይሩ። እቲ ኩነታት ምስ ተፈጠረ ዝኾነ ሲቪል ኣሽንኳይ ተጋዳላይ ዝኾነ ሲቪል ክፈርሖ ዝግባእ ኣብኡ ነይሩ። ሕጂ ኣብታ ናይ ዘሩ መጽሓፍ እኽልቲ ኤቪደንስ እያ፣ ምኽንያቱ እቶም ዝጸሓፉ ከዓኒ ኣብኡ ዝነበሩ እዮም ማለት እዩ። ሓደ ሰብ ሓቲቱ ነይሩ፣ ያዕቆብ ዝበሃል ስኒ ጀብሃ ዝሓዘቶ ካብ ኣስመራ ጨውያ ዘውፅኣቶስ ኣበይ ኣቢሉ ዝበለ። ፀሓይ ባልዲና ሓቲትዋ ነይረ እዚኣ፣ እወ። እወ፣ ሕጂ እዚ ወዲ ወፂእዎ ተቢሉ እዩ። መፅሓፍ ኣዋፃፅኡ ነዊሕ ስለ ዝኾነ ኣይብሎን እዩ፣ ግን ኣብታ ሻዕብያ ዓጢቖ እዚ ብብዝሒ መፂኦም እቲ ወዲ እሱር ከሎ ኣብ ሓደ ቦታ ተኣሲሩ ከሎ ኣብ በራኽ ቦታ እያ፣ ሻዕብያ ይደፍኡ፣ ነቲ እሱር ገዲፎሞ ሻዕብያ ረኺቦሞ እዮም። እቲ ወዲ ኣብ ኢድ ሻዕብያ ኣትዩ እዩ እቲ ያዕቆብ። ብህይወቱ ተታሒዙ እዩ። እቲ ናቶም ሰብ ብህይወቱ ረኺቦሞ እዮም ማለት እዩ። እሱር ኣብ ጀብሃ ተኣሲሩ ነይሩ። እቲ ኣመፃፅኣ ካብ ውሽጢ ኣስመራ እዩ ወፂኡ። ተጨውዩ። እቲ ወዲ ቁሩብ ጥንቁቕ ዝመስል ኣይነበረን፣ ንእሽተይ እዩ። መልኣከ ተኽለ ስኒ ናብ ሻዕብያ ክኸይድ ደልዩ ስኒ ቦታ ዝሕብሮ ስኢኑ እሞኒ፣ ገለ እንተበሎ፣ "እዎ፣ ኣነ ክሕብሮ ክእል እየ" ኢሉ ትኽ ኢሉ መፂኡ ማለት እዩ። ጀብሃ ሒዛቶ ነይራ ማለት እዩ። እቲ ታሪኹ ነዊሕ እዩ። ግን ሻዕብያ መሊሾም ወሲዶሞ እዮም። ኦኬ። ሕጂ ግን ወረ የብልካን። እወ፣ ናይ ብድሕሪኡ ወረ የብልካን። ኖ፣ ኣብ ሻዕብያ ነይሩ፣ ወሲ ተጋዲሉ ክኸውን ገለ መንእሰይ ነይሩ፣ ኣጸቢቑ ንእሽተይ ነይሩ። ሽዑ ወሲዶሞ እዮም። ኦኬ። ፀሃየ ባምቢኒ ዝብሎ እቲ ወዲ ሓዝሓዝ እንድሕር ኮይኑ፣ I don't know፣ ዝኣተወ፣ ዝሓተታ ንሳ እያ ማለት እዩ። ስለዚ እንታይ ኣነ ዝብል ዘለኹ፣ እቶም ኣብ ኮለንተባይ ዝነበርና ገለ ፈሊጦም፣ ነቲ ታሪኽ ከምዚ እዩ ነይሩ ገለ ዝብሉ ዘይነበሩ ሰባት፣ እከለ ነይሩ ዝበሃል ኣብ ናይ ፍጹም ይኹን ኣብ ናይ ኪያር ይኹን ነይሩ። መሓመድ ይሕክሞ ነይሩ እዩ። እወ፣ ጸኒሑ ድዩ? ጸኒሑ እዩ እቲ ወዲ። እንታይ ክገልጽ እንተተሓተተ፣ ደሓን ሜዳ ምስ ወጻኹ እዩ ዝዛረቦ ገለ ይብል ከም ዝነበረ ይነግሩና ማለት እዩ። መሓመድ ከኣ ይሕክሞ ነይሩ። መሓመድ ኣብ ጀርመን ኣሎ ብህይወቱ ማለት እዩ። ሕጂ እቲ ንምንታይ እዩ ግን ካልእ ከኣ ኣለዎ ማለት እዩ። ካልእ ወዲ ገረመስቀልን ኪያርን ዝፈልጦ ካልእ ነገር ከኣ ኣሎ ማለት እዩ። ኦኬ። ገለን እዚኦም ክልቲኦም ኤቪደንስ ናይ ሓደ ነገር እዮም። ኣብ ካልእ ከየእተወኩም ኤቪደንስ ናይ ሓደ ነገር እዩ፣ ናይ ሓደ ዝጠፍአ ነገር። ስለዚ እቲ ጉድ ግን ኣብ ውሽጢ ጸጥታ ዝነበርና እዩ ዘሎ። ሓቁ ይኹን ሓሶት ይኹን፣ ሃሎ? ያ፣ ኣለኻ፣ ሃሎ? ሰምዓካ ኣለኹ። ኣብ ውሽጢ ጸጥታ ዝነበርና እዩ። ካልእ ገርሂ ዝኾነ ክስታይ ክወሃብ ይኽእል እዩ። እቲ ናይ ፎረንሲክ ሳይንስ ተዋሂቡ እዩ። ሕሩይ፣ ዓብደልቃድር ረመዳን፣ ስኡ መላክ እዚኦም ረኺቦሞ እዮም። ሓንቲ ኮፒ ከኣ ኣላ ኣብ ሓደ ቦታ። ስለዚ እንታይ እቲ ነዚ ንምኹዓት ብዙሕ ዘሸገረ ኣሎ፣ ካልእ ዝከላኸል ከኣ ኣሎ። ስለዚ ኣብ ካልእ ተመክሮኡ ኣትዩ ዝያዳ ክገልጸልና እንተ ዝቕጽል ምሓሸ ነይሩ። እዚ ምኽንያቱ እቶም ጸጥታ ዝነበርና መዋእልና ኣላ ሓቢልና እዩ እታ ዝነበርና ካብቲ ዝተጀመረሉ ስጋብ መወዳእታ ንወጽእ። Thank you. All right, thank you. ኣብ ላይን ዘለኻ መን ክብል? ኣነ ዘካርያስ። መን ክብል? ዘካርያስ። ዘካርያስ፣ ኦኬ። ኣብታ ንዛረብ ድብል ኣቱ ነይረ እሞ ቀጽል። ሕጽር ዝበለት ኮይና። ናተይስ፣ ኖ፣ ኖ፣ ንእሽተይ እያ። እዚ ዝበሃል ዘሎ ኩሉ ሓቅነት ክህልዎ ክእል እንዲ። እንታይ ክብል ደልየ መስለካ? ሓደ ጭቡጥ ነገር ኣሎ፣ ኩልና ክንፈልጦ ዘለና። ህዝባዊ ግንባር ኣብ ውሽጢ ተጋድሎ ሓርነት ኤርትራ ብዙሓት ሰባት ሰሪዑ ነይሩ። እዚ ክውን እዩ፣ ፍሉጥ እዩ፣ ማንም ሰብ ኣለዎ። ኣለኻ ዶ ምሳይ? እወ። እትየካ ዘለኹ ተጸበ ስጋዕ ዘካርያስ ዝውድእ፣ ፕሊስ። ሓደ ሰብ ንዓይ ሽሙ ክጠቕሶ ኣይደለኹን፣ እንታይ ኢሉ እዩ፣ እዚ ንካብቶም ሲኒየር ካድርስ ናይ ተጋድሎ ሓርነት ኤርትራ ዝነበሩ እዩ። ኣብ ኣቑርደት ኣኼባ ናይ ስምረት ኣብ ዝተገብረሉ ግዜ፣ በዓል ቶቲል፣ በዓል ኢሰያስ፣ ኩሎም እቶም ዓበይቲ መሪሕነታት ዝተረኽብሉ ግዜ፣ እንታይ ኢሉ እዮም ክብል፣ ምስ ቶቲል ነይረስ፣ ቶቲል፣ ኢሰያስ ነዞም ምሁራት ምሳኹም ዘለዉ ናይ ኣዲስ ኣበባ ዶ ናይ ገለመለ ዘለዉ ምሁራት ቀልጢፍኩም እለይዎም፣ ዕንቅፋት ክኾኑኹም እዮም። እዞም ሰባት እዚኣቶም ኣድላይነት የብሎምን። እንተ ኣለኹሞም ሓሽ ካብቲ ዘለዎም ቦታ ኢልኒ ኢሉ ቶቲል ነቲ ወዲ ነጊሩ፣ ነቲ ካድር ማለት እዩ። ተረዲእካ ኣሎ? ስለዚ ስጋብ ክንድዚ ዝኣክል ዕምቆት ርክብ ነይርዎም ማለት እዩ። እንታይ ክገብር ከም ዘለዎ ሲ ይነግሮ ኣሎ ንቶቲል ኣብ ተጋድሎ ሓርነት ኤርትራ ማለት እዩ። Exactly. ካልኣይ፣ እታ ኣብ ወርሒ 5 ዝወፀት ብፖለቲካዊ ቤት ጽሕፈት ናይ ቶቲል፣ ንሕና መበገሲ ናይዚ ኩሉ ናይ ኣብ ተጋድሎ ሓርነት ኤርትራ ዝተገብረ ነገራት፣ ንሕና ንህዝባዊ ሓይልታት ኣብ ሜዳ ዘሎ ደኣ ኢና ከም ውድብ ንኣምነሉ እምበር፣ እዚ ኣብ ወጻኢ ብሳሎናት ከፊልካ ዝግበር ናይ ስምረት እንታይ ሽሙ ኣይንቕበሎን ኢና ኢላ ዝወጸት ቶቲል ባዕሉ ዘውጽኣ ኣዋጅ እያ። እታ ወረቐት እቲኣ ኣነ ባዕለይ ኣንቢበያ እየ። ብድሕሪኡ ናይ ሳልሳይ ሱር ኣኼባ ገድላዊት ባይቶ ንዓ ደፍርስ መጺኡ፣ እቲ ናይ ሓደ ቅርሺ ክልተ ገጽ እዮም ገለ ዝብል። ሕጂ ንምንታይ ቶቲል ንዓ ኣውጺእዋ? እንታይ ክሃርም እዩ? ንሳ ምስ ወጸት ከ እንታይ ኣምጺኡ? ኣብቲ ሰራዊት እንድሕር ርኢኻዮ፣ ኩሉ ዝተተሓሓዘ ነገር እዩ። ብዓብዪ ግን ሓንቲ ክንፈልጥ ዘለና፣ ጴጥሮስ ሰሎሞን ኣብ መጨረሻ ኢንተርቪው ቅድሚ ምእሳሩ ዝበላ ዘረባ ኣላ። ንሳ ከኣ እንታይ እያ? ንሕና ኣብ መሪሕነት ናይዚ ውድብ ዝነበርና ኣብ ግሁድ ክንመርሕ ኣይንኽእልን ኢና። ኣብ ቃልዕ ብሚስጢር ብዝተሓላለኸ ጉዳይ ስለ ዝሓለፍና፣ ግሉጽነት ገርና ክንመርሕ ስለ ዘይንኽእል ካብ ስልጣን ከነልግስ ኣለና ኢሉ ተዛሪቡ ነይሩ። ሕጂ እንድሕር ርኢናዮ ኩሉ እቲ ጉዳይ ዝተሓላለኸ ስለ ዝኾነ ክኸውን ኣይክእልን እዩ ክንብል ኣይንኽእልን ኢና። ብዙሕ ነገራት ኣሎ ንሕና ዘይንፈልጦ፣ ዝተሓላለኸ ነገራት ኣሎ። ሓንቲ ነገር ግን እንታይ ኣነ እታ ክብላ ዝደሊ ዘለኹ፣ ዝኾነ ነገር ኣስጋኢ ዝኾነ ኣብ ተጋድሎ ሓርነት ኤርትራ ዝነበረ ምንቅስቃስ ንህዝባዊ ሓይልታት ከስግኣ ዝኽእል ወይ በቲ ውሽጢ ተጋድሎ ሓርነት ኤርትራ ገይሮም ኢሊሚኔት ገብርዎ ነይሮም፣ ወይ እሶም ብኣካል ባዕሎም ኢሊሚኔት ገብርዎ ነይሮም። ንኣብነት ከም በዓል መን ሽሙ እዚ ክብሮም ኣብ ማዕዳጋ መጺኦም ኣላጊሶም ዝቐተልዎ ከም በዓል ገረዝጌር ገረመድን፣ ገረዝጌር ገረመድን፣ ኣነን ገረዝጌርን ገረመድን ናይ ክፍሊ ህዝቢ ኮይነ ምስ ገረዝጌር ገረመድን ዝሰርሕ ነይረ ኣብ ኣኩሎጉዛይ። ንረኾይቶ እንዳወረድና ከለና ረድዮ ገረምዱኒ ገረዝጌር ገረመድን ምሳይ ከሎ ብሓንሳብ ከለና እንዳወረድና ከለና ኣካይዳኻ እንድሕር ዘየመሓሽካ ትሕቲ መሬት ከነእትወካ ኢና ኢሎሞ ብረድዮ። ናይ እዮም ሻዕብያ ድዮም ከምኡ ዝብሉ? እወ፣ ሕጂ ከምኡ ምስ በልዎ፣ እምቧ፣ ኣንታ ከምዚ ከምዚ ኢሎም እኮ ዛረቡኒ ኣለዉ ገለ ኢልና። ሕጂ ናበይ ኢና ንኸይድ ነርና? ንጾሮና፣ ንዑና ዓንዶም ኢና ንኸይድ ነርና። ናይ ሚሊሻ ኣኼባ ፖለቲካዊ ትምህርቲ ይኸይድ ገረዝጌር ናይ ክልተ ሰሙን። ሕጂ እንታይ ይብሎ ኣለኹ? እሞ ገረዝጌር እንድሕር ከምዚኣ ኮይና እዛ ጉዳይ፣ ውዒሎም ሓዲሮም ሓደ ጸገም ክፈጥሩ ስለ ዝኽእሉ፣ ክንምለስ ከለና ብካልእ መንገዲ ገርና ንኺድ ኢለ። ራይት፣ መደምደምታ ግበረለየ። ሕጂ እንታይ ክብለካ ደልየ ሲ፣ እቲ ምቅታል ይግበር ነይሩ፣ ግን ገሊኡ ብኣካል ባዕሎም ገብርዎ ነይሮም፣ ገሊኡ ከዓኒ ኣብ ውሽጢ ተጋድሎ ሓርነት ኤርትራ ከዓ ናቶም ሜላ ከዓ ኣካይድዎ ነይሮም። እዚኣ ሲ ፍልጥቲ እያ፣ ንፅርቲ እያ። ኦኬ፣ ቴንክ ዩ ዘካርያስ። ዌልካም። ላይን ዘለኻ መን ኢኻ? ከማል እየ ናዝ። መርሓባ ከማል። መርሓባ ናዝ። ሃፒ ማዘርስ ደይ። መርሓባ። መርሓባ፣ ሴም ቱ ዩ። መሓሪ ጋሮ። እወ፣ ኣነ እንታይ መሲሉ እኳ፣ እቲ ጉዳይ ተታሒዙ ዘሎ ብጣዕሚ ሰፊሕን ኣዘራብን እንድዩ። ግን ቅድሚ ኣብኡ ምእታወይ ሓንቲ ናይ ቦታ ሓበሬታ ዓንተቦይ ትጠቕስዋ ዝነበርኩም እንዳ ጨርቆስ ወይ እንዳ ቆርቆስ ትብል እዚኣ ቤተክርስትያን ኣበላ ካብ ኣስመራ ንባጽዕ ክትወጽእ ከለኻ ቅድሚ ብሎኮ ምብጻሕካ ንጸጋምካ ዘሎ ጎቦ ኣብኡ እያ ዘላ እታ እንዳ ቆርቆስ። እታ ቤተክርስትያን ከዓ ናይ ኣርባዕተ ኣስመራ እያ። ኣብ በራኽ ጎቦ ዘላ። እወ፣ እታ ከዓ ናይ ኣርባዕተ ኣስመራ እያ። እዚኣ ሓንቲ እያ። እቲ ሕጂ ክንኣትዎ ንደሊ ዘለና ወይ ኣቲናዮ ዘለና ነጥቢ ብጣዕሚ ሰፊሕ እዩ። ካልእ ኣርእስቲ ጌርካ ኣብ ካልእ ግዜ እንተተኣትወ ይሓይሽ እምበሪ፣ እንድሕር ኣብኡታት ኣቲና መጨረሽታ የብሉን። ብፍላይ ጉዳይ ናይ ኣብርሃለይ ብዙሕ እዩ። መስዋእቲ ናይ ዶክተር ፍጹም ገብረስላሴ ኣሎ። መስዋእቲ ናይ ተኽለኣብ ገብረመስቀል እውን ኣሎ። ብሓንሳብ እዮም ነይሮም ኣብታ ስርሒት። መስዋእቲ ሳልሕ ቅድው ኣሎ ኣብ ዓዲ መርዓዊ። መስዋእቲ ዘካርያስ ንጉሰ ኣብ ደሴ ኣሎ። ከምኡ ኣብርሃለ ከፍለ ኣብ ጀርመን ኣብ ዝነበረሉ ግዜ ዝተወስደ ቅርጽታት ገለ ኣሎ። መስዋእቲ ናይ ኪያር ዓሊ ኣሎ። ጉዳይ ገብረብርሃን ዘርአዊን ኣሎ። ስለዚ ሰፊሕ ስለ ዝኾነ እቲ ጉዳይ ካብ ኣዕል ኢልና ናብ ካልእ ግዜ እንተገበርናዮ ትሓይሽ። ጽቡቕ ኣሎ። ካልኣይ ግን ኣብቲ ናይ ዓብደላ ሓንቲ መጽሓፍ ጽሒፉስ ቶቲልን መልኣከን እዮም ንጀብሃ ኣጥፊኦማ ዝብል ርእየ ዝብል ዘሎ፣ ምናልባሽ ኣብቲ ጽሑፍ ርእይዎ ክኸውን ይኽእል እዩ። ግን ብኣንጻሩ ንጀብሃ ዘጥፍአ እሱ ባዕሉ ዓብደላ ኢድሪስ ደኣ እምበሪ። ካልኣዩ ድማ እቲ ኢብራሂም ሓምድ ኢድሪስ ቶቲል ድማ እወ ውዲታት ገይሩ ከኣ ንተጋድሎ ሓርነት ኤርትራ ኣጥፊኡ ተባሂሉ ዝኽሰስ ካልኣይ እዩ። ካብኡ ሓሊፍካ ንመልኣከ ተኽለ ግን ንጀብሃስ ከጠጥዓን ከሐድሳን ኢሉ ደኣ ተሰዊኡ እምበር ከም ዘየጥፍኣ ታሪኹ ይምስክሮ እዩ። ስለዚ ኣብቲ ናይቲ ኣብርሃለ ከፍለ ግን ኣብ ካልእ ግዜ እንተተዛረብናሉ ይሓይሽ ክብል ኢለ እዚኣ ርእይቶ ይቐየር። ያ፣ ታንክ ዩ፣ ታንክ ዩ፣ ታንክ ዩ ከማል። ኦኬ፣ ኣብ ላይን ዘለኻ መን ክብል? ወዲ ጋሪ ኣክቦ ዝኹሉ ሰብ በዚሑ። እክበል። ኣብ ላይን ዘለኻ መን ክብል? እበዝሕ ኣሎ ግን ኣዘክረኒ ኢኻ ከይርስዖ ገሊኡ። ኣብ ላይን እትየካ ዘለኹ። ተስፋልደት እየ፣ ንዓይ ትኾንካ። እወ፣ ካልእ ሰብ የለን። ተስፋልደት መርሓባ። ኦኬ፣ መርሓባ። ዋል፣ ኣይ ቲንክ ምስዚ ናይ ከማል እየ ክሰማማዕ መስለኒ። መጨረሽታ እንታይ እኹል ክሳይ ንሃቦ። ዳሕራይ እውን እቲ ንድሕሪ ሕጂ ዝግበር መጽናዕቲ እውን መታን ሓጋዚ ክኸውን፣ እንታይ ዝበልኩ መስለካ፣ ሓደ ነገር ኣሎ ዘጋጠመ ባዕለይ ዝረኣኽዎ እውን፣ ኣብ በዓል ጸጋ እውን ኢሳያስኒ ስብሓት ኤፍረምን ተጠስኒ ወዲ ድሩዕን ዘለዎ፣ ወዲ ዓፋን ዘለዎ፣ ንሕና ካብ ዛግር ተኣሲርና ምስ ተፈታሕና ኣብቲ ናይ ሽኮራይ ኣጋጣሚ፣ ብጾትና ኣባላት 107 ንሃንደሳ ብፍላይ ከኣ ሽጉጥ ዘለዎም፣ ካሚን ገይሮም ነይሮም ንኢሳያስ። ኣነ ብኣካል ኣብ ዛግር ኣለኹ እቲ ግዜ እቲ። ሕጂ፣ ሕጽር ኣቢለ ናይ ኣብርሃለይ ጉዳይ ዝብል ዘሎ ክሳዕ ክንደይ ጥርጡር ምዃኑ፣ ንኢሳያስ መጀመርያ ወዲ ጉልበት ዝበሃል ነይሩ ኣውቲስታ፣ ኢሳያስ ንድሕነት ናይ፣ በቲ ዝተፈጥረ ኩነታት መልኣከ ንኢሳያስ ብጾቱ ሓደጋ ከየጋጥሞም ተባሂሉ ክልተ ናይ ጀብሃ መካይን ክልተ መፅየን ማለት እዩ። ሕጂ ኣብቲ ዓዲ ኣጋጣሚ ኣብርሃለይ ነይሩ፣ ገብራይ ተወልደ ከዓ ነይሩ። ሕጂ ክሳዕተን ጋንታታት፣ ኢሳያስ ዝረኸባ ክልተ ሰለስተ መኪና ዝበፅሓ ናይ ድሕነት ጉዳይ መፅዩ ገብራይ ተወልደ ብሓደ ወገን ኣድሒንዎ ማለት እዩ። ኣብርሃለይ ግን ናይ ኣብርሃለይ ስለ ዝኾነ ዘርእስቲ ዘሎ ሕጂ ንኢሳያስ ቃል ንቃላ እንታይ ኢልዎ ኣብ ጸዓት ዘጋ ከተማ ኣብኡ ዝነበሩ ዝዝክርዎ እዮም። መብዛሕትኦም ኣለዉ፣ ብዙሓት ካብኣቶም ኣለዉ። ንስኻሲ ኣንታ ወዲ ሸርሙጣ ደም መንካዕ ምጽጋብ ኣቢኻሲ ሕጂ ከኣኒ ኣብ ብጾትና በቲ ሓደ ወገን ስምረት እንዳበልካ በቲ ሓደ ወገን ከኣኒ ደም ብጾትና ክትሰቲ ጀሚርካ ኣለኻ፣ ደም መንካዕ ከይኣኽለካ ኢልዎ። መን እዩ ከምኡ በሃላይ? ኢሳያስ ኣብርሃለይ ንኢሳያስ ከምኡ ኢልዎ። ዋው። ሕጂ ከምዚ ምስ በሎ ኢሳያስ ከኣ ለካ ፋለጢ ምዃኖም ኣብዚ ክትሕዝዎ ዝግባኣኩም ነገር ኣሎ። ኣብርሃለይ ኢልዎ ሽሙ ጠቒሱ። በዓል እስኻ እዚ ጉዳይ በዓል እስኻ እንድሕር ዘይኣሊኹሞ መን ክኣልዮ እዩ ኢሉ። ሕጂ እዚ ንዓና ኣብርሃለይ ትሪክ እዩ ዝፃወት ነይሩ ብሓፂሩ። ዝብሎ ካልእ ዝገብሮ ከዓ ካልእ ስለ ዝነበረ ኣብርሃለይ ፀሪፍዎ ኢልካ እቲ ዓሻ ተጋዳላይ ናይ ጀብሃ ሕጂ ኣብርሃለይ ንኢሳያስ ፀሪፍዎ ኢሉ ንኣብርሃለይ ይምዕዶ ነይሩ። እቲ ሰንሰለት ናይ ክድዓትኒ ናይ ተንኮል ክትሪኦ ከለካ ግን ካብኡ ዝኸደ ዝዓመቆ መፅናዕቲ ከድልዮ እዩ ብምባል እየ ክሕግዘኩም ዝፈቱ ማለት እዩ ብሓፂሩ። Alright. Thank you, thank you, ተስፋልደት። 88.1 CKDU Voice of Eritrea, June 22, 23, 24, Eritrean ELF reunion ኣብ ቤይ ኤርያ ኣብ ካሊፎርኒያ። በዓል ሕድራይ፣ በዓል መሓሪ፣ በዓል ኤልሳ መስፍን ብሓድሽ መልክዕ ጌርና ክንቀርብ ኢና። ምግብናን መስተናን ሙዚቃናን ጥራይ ኣብኡ የራኽበና ኣለዉ። ኣብኡ ንራኸብ። August first week መዓልቲ ሓርበኛታት። ኪኪ ጸጋይ ብዙሕ ትጽሕፍን ብዙሕ ትዛረብን ኣላ ብዛዕባ እዚ ክሳብ ሕጂ መንገዲ ናይ ሓርበኛታት ኣብ ሓደ ነገር ዝበጽሐ ይመስልን። ምእንቲ እዚ መዓልቲ ሓርበኛታት ዝኽበረሉ መዓልቲ ውሒድና በዚሕና ኣብዚ ዘለናዮ ኮይንና ከነኽብሮ ንብል። ኣብ ዘዘለኻዮ ምዃን ግን መብዛሕትኡ ግዜ ጠቓሚ ዘይኮነ ጎዳኢ እዩ። ኣብ ሓደ ግዜ ብሓንሳብ ንእከበሉ መንገዲ ክርከብ ኣለዎ። ብዓይኒ ኪኪ እንተ ደኣ ስምረት ክመጽእ ኮይኑ መንጎ ተጋደልቲ ኣብዛ ናይ ማሕበር ሓርበኛታት ንኩሉ ስለ ትጥርንፍ ኣብኣ እንተተጠርኒፍና ጥራይ እዩ ስምረት ክመጽእ ዝኽእል እምበር ካልእ መንገዲ ዝረኣየኒ የለን ትብል። መሓሪ ጋሮይ ኣብቲ ዘታረብ መታን ክንኣቱ ዋላ እዚ ኣብ መጻኢ ግዜ ክንደግሞ ኢና መሊስና። ዳርጋ እታ ተሪፋትና ዘላ ቁሩብ ደቂቕ ስለ ዝኾነት እዛ ዶ ኦኬ ዶ? Yeah, go ahead. Alright. እምበኣር ክንዛረብ። ሓው መሓሪ ጋሮይ እንታይ ክትዛረብ ትኽእል? እንታይ ንግበር? እንታይ ይሓይሽ? እዛ ሙዚቃ ሰምዓ ጸኒሕካ ተኾይንካ ብጣዕሚ ዘገርም ሊሪክ ኣለዋ። ሰዓቱ ኣኺሉ እዩ፣ ኣታ ወዲ ሰዓረ ንዓ ንመዓራረ ዝብል ዘሎ እታ ቃል ተደኣ ሰሚዕናያ፣ it's time ናይ ዲክቴተርሺፕ ኣኺሉ እዩ ዝብል ዘሎ። This is the time ለውጢ ኣብቲ ሃገር ክመጽእ ህዝቢ ከኣ ክሳተፎ። ብኻልእ ኣዘራርባ ህዝቢ ነዚ ለውጢ ይሳተፎ ዶ ኣሎ? ብናተይ ኣረኣእያ የለን እዩ ዝብል። ከመይ ትሪኦ ንስኻ? ለውጢ ንምምጻእ ትሳተፍ ዶ ኣሎ? እዛ ትብላ ዘለኻ ዓባያ ብፍላይ እታ ደርፊ ንዳሕራይ ሓንቲ ብሓንቲ ርኢናያ ዓይንኻ ክፈቶ ዓይንኻ ተዓመተ ህዝቢ ኤርትራ ተዓሚቱ ኣሎ እየ ዝብል። ብጣዕሚ ኣሰቃቂ ኩነታት ኢና ዘለና። ጥፍኣትና እውን በፂሕና ኣለና። ህዝቢ ኤርትራ ከምቲ ዝበልካዮ ዝሳተፍ የለን። ከመይ እዩ እቲ ዝሳተፍ? ኣነ ክብል ዝርእዮ ንሳተፍ ኣለና ኩላና በብወገንና ኮይንና። ስለምንታይ ደኣ ፋሕብትን ኣትወና? ስለምንታይ ደኣ መሊስና በትን በትን ስለዚ እዚ ምስታፍ ኣይኮነን። እዚ ንሳተፎ ዘለና ገባብ ምስታፍ ኣይኮነን። ሽግርና ግን ቁሊሕ ኢልና እዚ ኩሉ ሃብታም ተመክሮ ናይ ፖለቲካ ሲ ልክዕ ከምቲ ዓንተቦይ ዝገለጽክዎ በዚ ክኸዱ ኣለዉ እቶም ተጋደልቲ በዚ እዮም ከይዶም ኢልና ንሕብሮ ነበርና። ፖለቲካ ከዓ ልክዕ ከምኡ እዩ። ምሳና ኮይኖም እንታይ ይዛረቡ ኣለዉ፣ ተግባር ከ እንታይ ይሰርሑ ኣለዉ። ካብዚ ተመክሮ እዚ ነቒልና እቲ ቀንዲ ጸገም ብፍላይ እዞም ኤርትራውያን ኣብ ዲያስፖራ ዘለና ሽግር ናይ ህዝብና ንሕና ኢና። ንህዝብና ንብድሎ ዘለና ንሕና ኢና። ክጠፍእ ንገብር ዘለና ንሕና ኢና። እቶም ሃህ ኢሎም ህግደፋውያን ዘይኮኑስ እቶም ሃህ ኢሎም ህግደፍ ኢሎም ንሕና ንሱ ዝብሉ እሶም ጸገም የብለይን፣ ፈሊጥናዮም ኣለና። ብዝተፈላለየ ምኽንያታቶም ነቲ ስርዓት ሆ ይብሉ ኣለዉ። ንሕና ግን እንዳሕራይ ጸረ እዚ ስርዓት ዝኾንና ነዚ ስርዓት እዚ ጥራሕ ክኸይድ ዘድልየና ኮይኑ ዘጥፍኣና ዘሎ ስርዓት ስለምንታይ ደኣ ንሕና ብሓባር ኮይና ካልእ ዕላማ ይብልናን ምጥፋእ ናይዚ ስርዓት እዚ ካልእ ብድሕሪኡ መጺኡ እቲ ህዝቢ ባህልን ልምድን ሃብታም ዝኾነ ነይርዎ እዩ። ነዚ ባህሊ ኢሳያስ ግን ነዚ ባህሊ ሃብታም ዝኾነ ልምድን ናይ ኣቦታት ኣጥፊኡ ነንስ ዝተወልደ መንእሰይ እውን ኣብ ባሕርን ኣብ ሲናይን ይድርቢ ኣሎ። ንሕና ከዓ ኣብዚ ኮይንና ከምዚ ገይሩ ጥራሕ ኢና ንብል ዘለና። ንሕና ከ እንታይ ጌርና? ኣብዚ 27 ዓመታት ዝገበርናዮ የለን። ስለዚ ኢሳያስ ኣብ ውሽጢ እቶም ምስኡ ንሕና ንስኻ ዝብልዎ ዘይኮኑስ ንዕኦም ሪስፔክት ይብሉን። እንታይ ደኣ ንሕና ኢና ሒዝናዮ ዘለና፣ ኣብ ውሽጥና ኮይኑ ዝቃለስ ዘሎ። ንሕና ኢና ንፅይቕ ዘለና። ንሕና ኢና ንፅይቕ ዘለና። ስለዚ ንካፈል የለናን ወይ እውን ብኣንፃሩ ብውሽጣዊ ስርርዕ ብገንዘብ ድዩ፣ እዚ ስርዓት ብጣዕሚ ናይ ሰለላ ክእለት ዘለዎ፣ ዋላ ተፃረፍዎ ኣይግድሶን እዩ። ፀርፊ ንዕኡ፣ ካብ ደይ ዋን ኣትሒዝና ወዲ መድህን በራድ እናበልና እንፀርፎ ዝነበርና ሰብ እዩ። ሶ እንታይ እዩ እቲ መፍትሒ? ሕራይ ንሳተፍ የለና። እቲ መፍትሒ ንፋለጥ፣ ንሕና ካብቲ ሕማቕ ተግባራት ንውፃእ መሳርሒ ናይዚ ስርዓት ኢና ዘለና። What is the mechanism? ኩሉ ሰብ ዝዛረብዎ ዘሎ፣ ኣንቱም ህዝቢ፣ ኩሉ ሰብ ዝዛረብ ዘሎ፣ ንሕና ፋሕ ስለ ዝበልና፣ ንሕና ክንስምር ኣለና፣ ንሕና ክንሓብር ኣለና፣ ንሕና ከምዚ ክንገብር ኣለና እንተዘይኮይኑ፣ ሜካኒዝም ነቲ መሕበሪ ዝኸውን ነገር ዝቐረበ ሰብ የለን። ሕጂ ብኣንጻሩ እየ ዝብለኩም፣ እዞም ኢትዮጵያውያን፣ ከምኡ እውን ዶክተር በረኸት ኣብ ሓንቲ ቃል ክልቲኦም ሓንቲ ነገር ተዛሪቦም። ዶክተር በረኸት ኣብ እንታይ ኢሉ? እዚ መንግስቲ ብመንግስቲ ክስራሕ ዘይከኣል ነገር ስለ ዝኾነ፣ መንግስቲ ኢደን ኣውፂአንሲ ህዝቢ ንህዝቢ ክዘራረብ ኣለዎ። ናይ ኢትዮጵያ መራሕቲ፣ ናይ ኢትዮጵያ ደገፍቲ ከዓ the same word ቃል ብቃል ይህ የመንግስቶች ሳይሆን ህዝብ ለህዝብ ቢገናኙ ችግሩ ይፈታል ዝብል ኣረኣእያ ኣለዎም። ንሕና ሽግርና ምፍታሕ እንተ ደኣ ስኢና እሞ፣ ህዝቢ ንህዝቢ ክዘራረቡ ዝኽእሉ፣ ንሕና ሃገርና ምስ ሓዝና፣ መሬትና ምስ ሓዝና፣ ዲክቴተርሺፕ በርቲዕና ኢልና ኣብ ንዛረበሉ ግዜ እንተዘይኮይኑ፣ ኣብዚ ሰዓት እዚ ገለ ነገር ከይሓዝና ከለና ህዝቢ ንህዝቢ ክዘራረቡ ኣለዎም እምበር ዶ መንግስታት ኣይፈትሖን እዮም ዝብል ራእይ ይገብሩ ኣለዉ። በቲ ሓደ ወገን እንተኸድና ኸዓ ብዙሓት ሓደሽቲ ይኸውን እዩ ዝብላ፣ ንምሳሌ፣ ንጋባእ ትብል ትፍትን ኣላ። ዘርኡ ሬድዮ ፕሮግራም ገይሩ ኪዳነ ሓገዝ ኮይኖም ዘካይድዋ ዘለዉ፣ ግሎባል ኢኒሻቲቭ ትብል ከዓ ኣላ። ብዙሕ ተስፋ ተገይሩላ ነይሩ። ንሳ እውን ሕጂ እንዳቓመመት ከይዳ። ኮታሲ ብዙሓት ዝወፃ ኣለዋ። ብዙሓት ከዓ ፅቡቕ ኣይድያ ዘለወን ኣለዋ። ስለምንታይ ኢና ሓቢርና ናብአን ዘይንሳተፍ፣ ዘይንኣቱ? ኣብ ክንዲ በብግዳም ኮይና እዚኣ ከምዚኣ፣ እዚ እባ ከምዚ እንዳበልና ነቲ ዘሎ ስርዓት ዕድል ንህቦ። What do you think of it? ወል፣ ዝበልካዮ እቲ ሓቂ እንድዩ። እቲ ፀገም ናህና ግን እንታይ እዩ? ሓደ ናተይ ናተይ ከይበለ እቲ ሓሳብ ፅቡቕ እዩ ናይ ኩሉ። ኣብ ውሽጦም ግን ሓንቲ ውድብ ትቐውም፣ ኣብ ውሽጣ ግን ኢሳያስ ኣሎ፣ ልኡኻት ናቱ ኣሎ። ኦ፣ ከምዚ ንግበር፣ ከምዚ ንግበር ይብሉ ጸንሑ። ፍልይ ኢሎም ከዓ ንሕድሕዶም ይፈላለዩ፣ ኣናዘር ውድብ ይፈጥሩ። So፣ ንጋባእ ጽብቕቲ ኣብነት እያ። ኣብነት፣ ንጋባእ ክብል ከሎ ሲ፣ ኣቦታትና ሽግራቶም ክፈትሑ ከለዉ ንጋባእ ኢሎም ኣብ እግሪ ዳዕሮ ድዮም፣ ኣብ እግሪ ጽላል ድዮም፣ ኣብ እግሪ ቀላሚጦስ ኮይኖም ድዮም ሽግሮም ክፈትሑ ነይሮም። እቶም ለባማትን ስለ ዝነበሩ ከዓ ዝኾነ ይኹን ጸገም ጸላኢኦም እውን ይከላኸሉ ነይሮም። ንሕና ግን ኢሳያስ ኣብ ውሽጥና ስለ ዝኣተወ ናቱ ልኡኻት ዕሱባትን ስለ ዘለዉ ኣብ ውሽጥና ነዚኦም ሰባት እዚኣቶም ከዓ ከነለልዮም እንታይ ኢሎም ዘይኮነሲ እንታይ ከ ገይሮም እንዳ ሓደ ሰብ ዘይገበረ ንንጸጎ ጽቡቕ ጥራሕ ስለ ዘስምዓና ኣይኮነን። ተግባሩ ከ እንታይ ይገብር ኣሎ? ምስ መን እራኸብ? እዚ ስርዓት እዚ ቀሊል ስርዓት ኣይኮነን። ክሳብ ኣብ ወፃኢ መፂኡ ይሃድነና ኣሎ። ስለዚ፣ በዓል ዶክተር በረኸት፣ ቀለልቲ ሰባት፣ ኣቕልል ኣቢለ ዝመዝኖም ኣይኮንኩን። ከምኦም እውን ብዙሓት ፖለቲሻንት ዓበይቲ ኮይኖም ተሰማዕነት ኣለና። ኣብ ውሽጢ እዚ ህዝቢ ዝገብርዎ ዘሎ ፋሕብትን ካብዚ ክንድሕን ኣለና። ስለምንታይ ህዝቢ ግደ የብሉን። ህዝቢ ግዲኡ ባዕሉ ጥራሕ ክረጋግፅ ዝኽእል። ሓደ ፖለቲሻን እዩ ህዝቢ ንህዝቢ ክረጋግፅ። ህዝቢ ንህዝቢ እኮ፣ እቲ ህዝቢ እኮ እዩ ነፂግዎ እምበር ህዝባዊ ግንባር ወይ ጀብሃ ወይ ገለ ኣይኮነን እቲ ቃልሲ ኣካይድዎ። ህዝቢ ኤርትራ እዩ። ናፅነት ህርፋን ስለ ዝነበሮ ህዝቢ ኤርትራ እዩ። ዋላ እናተበደለ ከሎ ንስርዓት ኢትዮጵያ ኣርሒቕዎ። ስለዚ ምስ ኢትዮጵያውያን ኣብዚ ግዜ እዚ ሲ ሽግራትናን ኣብ መንጎናን ኣብ መንጎ ኢትዮጵያን ዘሎ ሽግር ኣለና። ዝተፈላለየ ምኽንያት እዚ ችግር እዚ ከይተፈትሐ ንሕና ወኒኖምና ጥራሕ ክኸዱ ዝደልዩ ሰባት ነዚኣቶም ሲ ከመይ ኢና እሶም ከ እንታይ ዓቕሚ ኣለዎም? ግን ኣነ እንታይ እየ ዝብል ብውሽጢ ውሽጢ ብፍላይ እቲ ስራሓት ናይ ኢትዮጵያን ገለ ተቃወምቲ ናይ ኢትዮጵያን መሳርሒ ናይቲ ስርዓት ናይ ኢሳያስን ገለ ተቃወምቲ ናህና እውን ተቃወምቲ ተባሂሎም ብውሽጢ ውሽጢ ግን መሳርሒ ናይቲ ስርዓት ስለ ዝኾኑ እሳቶም ኣብ ዝብፃሕ በፂሖም ኣለዉ። ስለምንታይ ኢሳያስ ኩሉ ዝገብር ዘሎ? ኣብ ምንታይ ክበፅሕ እዩ ኢልና እውን ነብስና ክንሓድጋ። ዲክታተር ስለ ዝኾነ ንህይወቱ ንስልጣን፣ ስልጣን ንኢሳያስ መን ከርእይዎ ይፈልጥ? ስልጣን ካብ ዝብገስ ኣትሒዙ ምስ ሓዘ ህዝቢ ስልጣን ደኣ መን ተወዳዲርዎ ንህዝቢ የጥፍእ ኣሎ። ግን ካልእ ዕላማ ስለ ዘለዎ እቲ ዕላማ ከዓ በብዝተፈላለየ መንገዲ ከዓ ኣዮም ኣግኣዝያን ይብሉ፣ ፒዲፒ ይብሉ፣ ሓደ ትብል ውድብ ትመፅእ። እዚ ኩሉ እዚ ውድብ እዚኣተን ስለምንታይ ሎሚ ሰምራ ፅባሕ ከዓ ፋሕ ብትን ኣትዋ? ኣብቲኣ ከይዶም ከዓ ምስቲ ሓደ ክኣትዉ ፅባሕ ንግሆ። This is, we have to identify them to people, we have to reject them. All right. እንታይ ገይሮም ኣይኮነን። 88.1 CKDU, Voice of Eritrea, let us talk. ፌደሬሽን ኮንፌደሬሽን፣ ኮንፌደሬሽን ንኤርትራ ኣብዚ ሕጂ ዘላቶ ግዜ ጠቃማይ ድዩ? Call us at 902-494-2487. ሄሎ። ሃይ። መርሓባ ናስ ወዲ ጋረይ፣ ኩላኩም ከመይ ቀኒኹም? መዓሸ። ወዲ ሰሎሞን ጅግና፣ መርሓባ። ላስት ዊክ ናይ ኮሚኒቲ ኣኼባታት ዶ መዓልቲ ናጽነት ቆልዑ ከነዳሉ ቢዚ ነርና። ደሓር እየ ሰሚዐዮ እሞ ብዛዕባ እዚ ኣብቲ ሽዑ ዝተዛረበስ ኮሜንት ነይርኒ ቅድሚ ካብ ብዛዕባ ድሕሪት ትኸይስ ኣብዚ ሕጂ ዘይትኣቱ። ትሰምዖ ነርካ ዲኻ ናይ ሎሚ? ኣይሰማዕክዎን። ዳርጋ መወዳእታ ሕጂ ኣብ ንዛረብ ኣቲና ኣለና። ኣብ ንዛረብካ ሕጂስ ንዛረብ ኢኹም። እንታይ ክንገብር ኣለና? ወታካቦ ደርፍ ኣሎ። ብዙሓት ሰባት ዓበይቲ ፌደሬሽን ኮንፌደሬሽን ዝብሉ ኣለዉ። ናይ መምህር ናይ ፕሮፌሰር መድሃኔ ዘረባ ኮንፌደሬሽን ብኸመይ ንሪኦ? ኤቨንቹዋሊ ኣብ መጻኢ ኮንፌደሬሽን እንተተገይሩ ሕማቕ ኣይኮነን። But at present time ንኤርትራ ይጠቕማ ዶ ይጎድኣ ብዝብል ኣዘራርባ ሕቶ ከፊተ ነይረ። ስለዚ ንድሕሪት ካብ ንምለስ ኣብዚ እንተተዛረብና ናባየ ኣነ እውን ናባየ ኤግዛክትሊ ናባየ ኣነ እውን ሰሚዐካ እየ። ንዓ ምስ ሰማዕኩ እየ። ዳርጋ እቲ ላስት 15 20 ሚኒትስ የርኪበልኩም። ነዚ ናይ ሕጂ ዘረባኻ እውን ሰሚዐ እየ ማለት እዩ ትሕቶኻ። ኦኬ። ኣነሲ ነታ ናይ 27 ይርስ ናብኣ ክዛረብ ኣይኮንኩን ንምባል እታ ሽሙ ተኣመተይ። ምክንያቱ ቅድሚ ሕጂ ስለ ዝተዘራረብና ኣሎ። ኣነ ብዛዕባ እታ ኮንፌደሬሽን ብዘየማታ ኣገባብ ዋላ ሕጂ እውን ክንዛረበላ ኮይናስኒ መበገሲና ናይ ዶክተር ተስፋጽዮን መደረ እዩ። ብዓንዲ ርእሱ ከዓ 2007 ዝፀሓፋ መፅሓፍ እያ ማለት እዩ። ኮንፌደሬሽን ይሰልጥ ድዩ ኣይሰልጥን? ቶታል ኣብዚ እዋን እዚ እዩ ዲስካስ ገይሩ እንታይ ዕንቅፋታት ከየጓንፎ ከመይ ክዕወት ይኽእል እዩ ዲስካስ ገይሩ። ሕጂ ተዛዛሚት ርእይቶ ናቱ ግን ኣብ ክልቲኡ ሃገራት ኣብ ኢትዮጵያን ኣብ ኤርትራን ዲሞክራሲያዊ ስርዓት ከይተተኽለ ወያንን ህግደፍን ዝቋጻጸርዎ መንግስታት ክሳብ ዝተተኽለ ግን ከም ዘይዕወት እዩ ዝድምድም ማለት እዩ። ስለዚ ሕጂ ኣብዛ ሰዓት እዚኣ ኮንፌደሬሽን ንበል ዋላ ካልእ ሓድሽ ምህዞ እንተሎ ንበል ንሕና ጉዳይና ፕራዮሪቲ ንህቦ ዘለና ኣብ ኤርትራ ዲሞክራሲያዊ ስርዓት፣ ቅዋማዊ ስርዓት፣ ልእላውነት ናይ ሕጊ ከነተክል ኣለና ቅድም። ተረዲኻኒ ኣለኻ? እቲ ኮንፌደሬሽን ይጥዕም ድዩ ኣይጥዕምን ኣብ መንጎ ኤርትራን ኢትዮጵያን ንኻልእ ኣፍሪካ ክጸሉ ይኽእል ድዩ ኣይክእልን እዩ ናይ ምሁራት ዘተ ናይ ምሁራት መጽናዕቲ ደኣሉ እምበሪ ንህዝቢ ኤርትራን ንህዝቢ ኢትዮጵያን እውን ሕጂ ከምዚ ኣንቃዕሪሮም ፍተይዎ ዝብሉና ነገር እውን ኣይኮነን። ደሓር መሰረታዊ ኣረዳድኣና ከዓ ግጉይ ነይሩ። ገሌና ክንዛረብ ከለና እቲ ንፌደሬሽንን ኮንፌደሬሽንን እንዳሓዋወስና ኢና ንዛረብ። ገሊኦም ቶታሊ ሕጂ ከም ፌደሬሽን ተረዲኦሞስ፣ መንነትና ተሓዲግና ነታ 26 ዓመት ተዘሪቡሉ እዩ ፌደሬሽን እምበኣቶም። ስለዚ እቲ ህዝቢ ክውቀስ ፌደሬሽን የብሉን። ከም ዘይቅብል እዮም ገይሮሞ። ግን ተላዒላ እያ። እታ ዘረባ ተላዒላ እያ። ከም ፌደሬሽን ኣይሰርሕን ኢሎም መልሲ ሂቦምሉ እዮም። ዋላ ኮንፌደሬሽን እውን ኣብ ክልቲኡ ሃገራት ዲሞክራሲያዊ ስርዓት ከይተተኽለ ኣይሰርሕን እዩ እቲ መደምደምታ ናይ ክልቲኡ ተኾንካ። ንፌደሬሽን እሞ ፍጹም ዘይሕሰብ እዩ ኢሉ እዩ ከማን ዝጽሕፎ። ጽንሓኒ ሕጂ፣ ጽንሓኒ ክውድእ ኣነ፣ ክውድእ። ንሕና ብንጹር ከነቐምጦ ዘለና ጉዳይ ፌደሬሽን ንህዝቢ ኤርትራ ሕጂ፣ ጽባሕ፣ ድሕር ጽባሕ ፍጹም ዘይንቕበሎ ነገር እዩ። ሙት ይበሎ፣ ሕለፎ ንዑ። ሙት እዩ። ኦኬ። ምኽንያቱ ንዓይ ዝሓተትካኒ ሕቶ፣ ኣቦኻ፣ እስኻ፣ ገለ፣ ገለ ዝተሰዋእኩምሉ፣ ዝተቃለስኩምሉ ስኒ ምባልካ ብኣምሆይኮ፣ ኖ፣ ናብ ዚሮ ንምለስ ዘለና እዩ ዘስምዕ። ኖ፣ ናብ ዚሮ ኣይንምለስ ኢና። ልዑላውነት ናይ ኤርትራ፣ ናጽነት ኤርትራ ኣብ ዋጋ ዕዳጋ ዘየእቱ ስምምዓት እንተሃልዩ፣ እሞ ድማ ህዝቢ ኤርትራ ዝዛረበሉ፣ ህዝቢ ኤርትራ ዝውስኖ እንተኮይኑ፣ እንተ ብሪፈረንደም ድዩ፣ እንተ ብባይትኡ ገይሩ። ስለዚ እቲ ዕማም ገፊሕ እዩ፣ ነዊሕ እዩ። ናሕና ከምቲ እስኻ ዝበልካዮ ሆምወርክ ናሕና ካይጽፈፍና፣ ዓዲ ባይቶ ካይኮነት ኤርትራ ዝትግበር እውን ኣይኮነን። ሕጂ ገለ ካብቲ ዘረባታት ግን ንሕና ነቲኦም ፌደሬሽንን ኮንፌደሬሽንን እንተሓወስና፣ ገለ ገለ ሰባትሲ ነዞም ናይ ምሁራት መጽናዕቲ ዘቕረቡ ኤርትራውያንሲ ክውገዙ ኣለዎም ዝብል፣ እቲ ቃና እሞ ግደፎ፣ እቲ ቃና ናይ ከምኡ ምባሎም እሞ ይግደፍሲ፣ እቲ ትሕዝቶ እዚ ንባዕሉ ዲክታተርያዊ ትሕዝቶ ኣለዎ ክትፈልጥ። ዝኾነ ርእይቶ ዘምጸኤ፣ ሕጂ እዋናዊት ድያ ኣይእዋናዊትን እያ ብዘየገድሲ ክንውግዞ ኣለና ዝብል መደረ ንባዕሉ ዲክታተራዊ እዩ። ተጢዕምዎ ከማን ኪንኡ ዝኸይድ ነድሪ ዘለዎ ኮይኑ እዩ ዝስምዓኒ። ኦኬ። ስለዚ ሕጂ ዝኾነ ኤርትራ ደሓር፣ ኣብቲ ገለገለ መግለጽታት ከኣኒ ምሁራት ዋላ ሓንቲ እጃም፣ ግዙፍ እጃም ከም ዘይነበሮም፣ ሰራዊት እዩ ከማን ንኹሉ ዝውድኦ፣ ሕጂ እውን ሰራዊት እዩ ዝውድኦ። ልስን፣ ሓደ ሓደ ግዜ ክንጥንቀቕ ይግብኣና እዩ። ገድሊ ኤርትራ ኣነ፣ እስኹም፣ ካልኦት ዝሰምዑና ዝፈልጥዎ፣ በዓል ዶክተር ኣረጋይ ሃፍቱ፣ በዓል ዶክተር ፍጹም፣ በዓል የሕያ ጃብር፣ ኣብ ህዝባዊ ግንባር እውን ብበዓል ዶክተር ዮሃንስ ወዘተ ወዘተ፣ ሕጂ ክቆጽሮም ዘይክእል ምሁራት ዘሰውአ ገድሊ እዩ ዘለና። ኦራይት፣ ኣብኣ ጠጠው ከብለካ፣ መዓሾ፣ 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 ኣብኣ ጠጠው ከብለካ። መሓር መጀመርያ ክሓተትካ ደልዩ ኣሎ፣ ደሓር ካልኦት ሰብ ኣለውና። መሓር፣ እንታይ ሓቲትካ ነርካ? ሓቶ እያ ሓሲበ ዋላ ከም ርእይቶ ገይረ ከቕርባ፣ እዛ ዝብላ ዘሎ። ኣብዛ ሰዓት እዚኣ ህዝቢ ኤርትራ ኮንፌደሬሽን ሲ ኣድሚጹ ወይ እዚ የድልየኒ እዩ ክብለላ ዝኽእል ሰዓት እያ። ንሕና ግን ሕጂ ኣብ ክንዲ እንታይ ንግበር ኢልና ንዛረብ ዘለና፣ እዞም ሰባት እዚኣቶም ቀለልቲ ከይመስለካ፣ ፖለቲሻንስ እዮም። ኣብቲ ቃልሲ ከዓ ነዊሕ ዕድመ ዘለዎም እዮም። ንህዝቢ ኤርትራ ግን ሕጂ ኣብ ዘየድሊ ሃተውተው ኣብ ግዜኡ እንተሕራይ መፂኡ እዚ ጉዳይ እዚ ፅቡቕ እዩ። ኦኬ። ህዝቢ ኣብዚኣ ሰዓት እዚኣ ግን እዞም ሰባት እዚኣ ነዛ ጉዳይ እዚኣ ክውልዑዋ ከለዉ ህዝቢ ኤርትራ ናይ ገዛእ ርእሱ ፀገም ኣለዎ። ናይ ገዛእ ርእሱ ፀገም ከይኣተወ፣ ከይፈትሐ ኣብ ዝኾነ ይኹን ከምዚታት ክገብር ዓቕሚ ዘለዎ ኣይኮነን። ኣብዛ ሰዓት እዚኣ ኣብዚኣ ጠጠው ነብላ። ብሓፂሩ እታ ዘረባ መደምደምታ ክገብረላ ግን ሰብ ኣለውና፣ ግዜ ከዓ የብልናን። ኣብ ላይን ኣቲኻ ዘለኻ መን ክብል? መዓሾ ገዲፈካ ኣለኹ ንግዜኡ። መን ክብል? ዘካርያስ። ዘካርያስ፣ go ahead, 2 minutes. ኦኬ፣ እንታይ ክብል ደልየ መስለካ? ኣቦታትና ከም ዝስሉስ ንብርኩት ከይንብርኩት ሲ ኣብ ማይ ዘለዎ ነብሳ ክብሉኖ። እንታይ ይመስለኩም? ድሮን ድሮን ኣብቲ ንሶም ዘቕረብዎ ርእይቶታት ንሕምብስ ኣለና። እቲ ቀንዲ ርእሲ ገዲፍና ኣብኡ ዘሎ እቲ ዝዓበ ጸገም ናይ ኤርትራውያን ሕጂ። ንሕና እዚ ኣብዚ ግዜ እዚ ህዝብና ጸነት ኣለዎ። መንእሰያት ኣበይ ዘላ ሃገር እያ ኮንፌደሬሽን ፌደሬሽን ክትገብር ንብሕጂ ህዝቢ ዘይብላ ሃገር? ኣብኡ ከይበጻሕና እኮ እቲ ህዝቢ ተወዲኡ እዩ። ንምንታይ ብዛዕባ እዚ ሕጂ ዘሎ እዚኦም ምሁራት ደደርበዩልና ሜት ኣብኡ ንሕምብስ ኣለና ኖ። እዚ ዝዓበየ ጸገም ዘሎ ሕጂ እንታይ ገብሩና ኣሎ መስለካ? ኣጋዝያን በዚ ትዛረብ፣ ብዛዕባ ኣጋዝያን ክንዛረብ ንኽእል። በዚ ዶክተር ተስፋጽዮን፣ ንሕና ኣብ ኢድና ትኩስ ጸገም ኣለና። ከመይ ጌርና ነዚ ድሕነት ናይ ህዝብና፣ ናይ መንእሰያትና ዝጸንት ዘሎ ሃገር በዚ ዘላቶ እንተ ደኣ ተጓዒዛ፣ 10 ዓመት ካብ ሕጂ ኤርትራ ትበሃል ሃገር ኣይክትህሉን እያ። ፔሪየድ። እዚኣ ኣነ ዝፈልጣ ናተይ እዩ። Alright, 88.1። ኦኬ፣ ኣብ ዓጺኻ ድያ? ኣላ፣ ኣለኹ ድያ? ኣላ። ወ፣ ሓፍ ሚኒትስ ኣላትካ፣ ወጻኢ እያ። That's it። ሕጂ ከምኡ ስለ ዝኾነ፣ ንሕና ደድመጸ ምሁር ዝተዛረቦ ዘረባ እንተ ደኣ ደድሕሪኡ ክንጎይ ኸይንና፣ ኣኺልና ኣብ ዘይነርክቦ ጉዳይ ክንሕምብስ ክንነብር ኢና። ንሕና ሕጂ ክንገብር ዘለና እንታይ እዩ? ኣብ ሃገርና ጸገም ኣሎ፣ ሓደጋ ኣሎ፣ ሽግር ኣሎ። ንዑ ከመይ ጌርና ንቃለሶ ነዚ ጸገም እዚ? ብኸመይ ኣገባብ? ኣብኡ እንተተኮርና ዝሓሸ ኮይኑ ይስምዓና ኣሎ። Right. ኦኬ። መዓሾ ሓንቲ ደቂቕ ክበካ እያ ክትውዳእ። ያ፣ ኣክቹዋሊ ዘካርያስ ሕጂ ጽቡቕ ተዛሪቡ። I like it። ብመሰረቱ ከማን ነዊሕ ቅድሚ ወርሒ ከዛ ተዛረብ ዝጀመርካያሲ ነዚ ንኽንምድር እዩ። ኣብኡታት ኢና ከዓ ርእይቶታት ከነቕርብ ነይሩና። ንኣብነት ኣነ ኢለ፣ ኣትሊስት ብውሕዱ እቲ ደንበ ተቃውሞሲ እቲ ላይክ ማይንድድ ተመሳሳሊ መደብ ዕዮ ዘለዎ ግሩፓት፣ ጉጅለታት፣ ዋላ ፓርታ ንበሎ ሓደ ይኸውን። እቲ ናይ ጅሃድ ወዲ ጅሃድ ሓደ ኸውን። እቲ መሰል ብሄራ ክሳብ ምግንጻል ዝብሉ ምስ ኢትዮጵያ ክዕንድር ዝደሊ ብሓደ ኩኑ። ኣትሊስት ገለ መበገሲ ሲ ክንገብር ኣለና እምበር ኣብ ዕንክሊክን መካነ ክረውሕ ኣላ፣ መካነ ክረውሕ ናብኣ ንእቶ። I don't know፣ ገለ ምሁራት ኣምጽኣልና ኣብዚ ናዝ ነዚ ጉዳይ እዚ። ጽብቕቲ ነጥቢ ኣምጺኻ ነርካ ዓንተወይ። እቲ መካኒዝም ኣበይ ይጅምር? ንጋባእ ሓደ መጀመሪ እዩ። ነቲ ሳይለንት ማጆሪቲ ንኣብነት፣ ዋ፣ ነቲ ኦረዲ ተወዲቡ ዝነጥፍ ዘሎ ኸ እንታይ ንግበሮ? መድረኽ ጀሚሮሞ ፈርኮሽ ይብል። እቶም ባይቶ ትብሎም ጀሚሮሞ ፈርኮሽ ይብል። ኢዘር ካልእ ኣለና ዶ ሕጂ ክንፍትሾ ንኽእል? ካልእ ምሁራት፣ ዋላ ነዞም ትብሎም ዘለኻ ምሁራት ከናድየልካ ክእል እያ። ግርም፣ ዳጠዓመ ኸደ። 88.1 ድምፂ ኤርትራ። ዝኾነ ኮይኑ ነዚ ኮንክሉዥን እዚ ትዛረብዎ ዘለኹም፣ ኮንፌደሬሽን ሕማቕ ኣይኮነን፣ ጽቡቕ እዩ። ግዜኡ ድዩ ኣይግዜኡን? ኮንፌደሬሽን ክንዛረብ እንተ ደኣ ኮይና፣ መጀመርያ ኢትዮጵያ መሬትና ከተኽብሮ ኣለዋ፣ ሃገርና ከተኽብሮ ኣለዋ። ሓንቲ ሃገር፣ ልእልቲ ሃገር ኤርትራ፣ ልእልቲ ሃገር ምዃና ክትፍለጥ ኣለዋ። እዚ ምስ ኣመንና ጥራይ ኢና ንሕና መሬትና ምስ ሓዝና፣ ቦርደርና ምስ ኣፍለጥና፣ ዶብና ምስ ኣፍለጥና፣ ከም መንግስቲ መጠን እንተ ደኣ ደስ ኢልና ኣብ ኮንፌደሬሽን ክንኣቱ ንኽእል። ሕጂ ግን መሬትና ኣብ ትሕቲ ኢትዮጵያ ተታሒዙ ከሎ፣ ህዝብና ፈቐዱ በቲ ዲክታቶርያል መንግስቲ ፋሕ እናበለ ከሎ፣ ኮንፌደሬሽን እንተበልና ዳርጋ ኣብ ዘይከውን ነገራት ኢና ንዛረብ ዘለና በል ኣነ ይብል። ዝኾነ ኮይኑ፣ I thank you፣ ሰለሙን ማዕሾ። ዋላ ድሕሪ ሕጂ ከማን ኣይትሕተተና እዛ ሕቶ እዚኣ፣ ተኣኽላ እያ፣ ናብታ ውራይና ንእቶ። Thank you። ብሩኽ ቅነ፣ happy Mother's Day። Right, happy Mother's Day to you። መሓር ጋሬ፣ I thank you። ጽባሕ ሰንበት ኣይክንህልውን ኢና፣ መዓልቲ ነጻነት ስለ ነኽብር፣ because of the Eritrean Independence Day, I'm not gonna be here. There will be no show, but I don't know whether we're gonna figure out with my comrade here, Ryan Summers, whether we're gonna put something together. We'll let you know. ስለዚ, I thank you. Thank you, Naz. Thank you very much. Thank you, All right. everybody who was listening. Thank you.